ሰላም ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ኣብ ካብ ኣገረምቲ ዕላላት ገድሊ ኣብ ትሕቲ ዘርእስቱ ትሕዝቶና ንሕጂ ፍሉይ ዝኽሩ ከካፍለና ዓዲምናዮ ዘሎና ገዲም ተጋዳላይ ሲራክ ገብረመስቀል መዓሎ ወዲ መዓሎ እዩ። ወዲ መዓሎ ካብ 1981 ኣትሒዙ ክሳብ እዛ ዕለት እዚኣ ናይ ስዉኣትን ህሉዋትን ተጋደልቲ ምስ ናይ ስድራ ቤቶም ኣብ ምስናድ ዝርከብ ዘሎ ውፉይ ገዲም ተጋዳላይ እዩ። እዚ ጥራይ ዘይኮነ፣ ብሓፈሻ ካብ ናይ ፖርት ሱዳን ኣብኡ ስንኩላን ዝዕቀብሉ ዝነበሩ ኣትሒዙ ክሳብ ሕጂ ኩሉ ንጥፈታት ከይሰልከየ ኣብ ምስናድ ዝርከብ ዘሎ እዩ። እሞ ወዲ መዓሎ፣ መጀመርያ ንዝገበርካልና ኣቀባብላ ዕድመና ኣኽቢርካ ብምምጻእካ እውን ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ኣነ እውን ነዚ ንኽዛረበካ ሓሳባተይ ንኸካፍል ዓዲምኩምኒ የቐንየለይ። እስከ ብፍላይ እዛ ናይ ግርሁ ስርናይ ፍጻሜ ብፍሉይ እትዝክራ ናብኣ ኢና ክንምለስ። እስከ ኣዕልለና፣ መኣስ እዩ ነይሩ? ኣብ ከመይ ኩነታት? ሕጂ እውን ንኸም ዕዳምኩም እናመስገንኩ፣ እቲ ፍጻሜ ዳርጋ ኩሉ ዘሎ እዩ። በጋጣሚ ናተይ ክዛረብ ስለ ዝተበገስኩ ዘይኮይኑ እምበር፣ ኣብ ኩሉ ተጋዳላይ ዘጋጥም ማለት እዩ። ኣብ ቀዳማይ ወራር እዩ። ቀዳማይ ወራር ኣዝዩ ከቢድ እዩ ነይሩ፣ ኩሉ ሰብ ዝዝክሮ ማለት እዩ። ሕጂ ኣብቲ ብዛዕባ ተሃረምኩላ ሰናይታ ኣርእስቲ ኮይና ዘላ፣ ኣነ ምስ ተሃረምኩ ከቢድ ብረት እዩ ወቒዑኒ ይመስለኒ። ስለምንታይ ድምፂ እየ ጥራሕ ሰሚዐ እምበር፣ ድሕሪ ዝስምዓኾ ነገራት ኣይዝከረኒ። ኣብቲ ከባቢና ከቢድ ብረት ሃርም ስለ ዝነበረ፣ ዳርጋ ናብኣ ነይራ ማለት እዩ። ሕጂ ምስ ተሃረምኩ ንቕድሚት እየ ወዲቐ፣ 12 ሜትሮ ክኸውን ኣብቲ መንጎና ናብ መንጎ ፀላኢ ዝነበረ ቅድሚ ድፋዕ እየ ወዲቐ። ሕጂ ምስ ወደቕኩ ኣባና እንታይ ጽቡቕ ነይሩ፣ ስውኣትካን ስውእስ ዳርጋ ኣይርከብን ነይሩ። ሻዕ ሻዕ ቀልጢፍካ እቲ ሓበሬታ ምሕላፍን ስውእ ምቑባር ነይሩ። እንተ ንጸላኢ ገዲፍካ ኣይትኸይድና። ኣብታ እዋን እቲኣ ምስ ተሃረምኩ ክቐብሩኒ ፈቲኖም። ግን ክቐብሩኒ ኣይኮኑን። እንተ ደኣ ክቕበር ኮይነ ተሰዊኡ ተባሂለኒ። እንታይ ቁሩብ መሊሰ ክነግረካ። ምስ ተሃረምኩ ሓካይም መጺኦም ሪኦምኒ። ሓካይም መጺኦም ሪኦምኒ። ናትና ሓካይም ማለት እዩ። ተስፋ የብሉን ተባሂሉ። እንታይ ኮይኑ ነይሩ? ብጀካ እቲ ደም ብኣፈይ ተፈሰ፣ ናይቲ ባሩድ ይመስለኒ ገጸይ ተቃሳፈን ሓሪሩ ነይሩ። ህይወት ኣይነበረንን ማለት እዩ፣ ሰብ ዝዕዘቦ። ከምኣ ኢላ ከለኻ በጋጣሚ ኣኮይ ሕጂ ተሰዊኡ ኣሎ፣ ኣለም ኣረፋይነ ዝብሎ። ናይ እንዳ 44 ነይሩ። ሕጂ ኣብ ሓደ ኣጉዶ እየ ነይረ፣ ስሒቦም ኣብ ወሳይ ገይሮም። ሕጂ መጺኡ ይርእየኒ። ይርእየኒ፣ ድሓር ይሰምዖ። ያው ቅድሚ 3 ዓመት ዝገብር ዓንዲ መስቀል ኣብርሃ ዝብሎ ወዲ ኣህዱ ነበረ፣ እሱ ዘዕለኒ እምበር ኣይፈልጣን ነይረ። ሕጂ ሓደ ውግእ ኣሎ ርእየ ብሎ። ኣኮይ ንዓይ፣ ኣኮይ። ቁሩብ ዓመት ዝዓብየኒ እምበር፣ 3 4 ዓመት ንእሽተይ እዩ። ይርእየኒ፣ ሪኣ ኣቢልኒ፣ ኣታ ዓንዲ መስቀል፣ ወዲ ሓፍተይ እንዲ ዳውሎ። በጋጣሚ ኮይና ኢልኒ። ወዲ ሓፍተይ ኢሉ፣ ሮማይ ተሰዊኡ ይብሎ። ድሕሪኡ ከዓ ስዋይ ዓለም፣ ከማ ኢልዎ ይኸይድ ማለት እዩ። ድሓር ሰዓት ድሕሪ ቀትሪ ምስ ኮነ ክቐብሩኒ ፈቲኖም ነይሮም። ሽዱሽተ ጉድጓድ እዩ ተዃዒቱ። እተን ሽዱሽተ ጉድጓድ ተዛልየን ናተይ ነይራ ማለት እዩ። ሓፍተ ቦንስ ቁሩብ ህይወት ጸኒሕኒ። ይብጻሕ ይብጻሕ ተባሂለ ከይደ ማለት እዩ። ኦልሬዲ ከም ስዋእ ተሓሊፉ እዩ። ሕጂ ከም ስዋእ ተቖጺረ። ካብ ኩሉ ዝገርመካ ሽዑ ዝነበረ ንጥፈት ናይ ህዝባዊ ግንባር እንታይ እዋን ሻዓ ሻዓ እዩ ተሓልፍ እቲ ሓበሬታ። ድሕሪ ቁሩብ ግዜ ገብር ሕጂ ኣበይ ከይድ ኣነ እቲ ናይ ቀደም ናይ ገድሊ ነበረ ናይ ታዕሊም ስእሊ ከውፅእ ኢለ ከይድ። ስኢነ። ሓራ መወዳእታ ሓደ ምልሻ ዝብሎ ጎረቤተይ እሱ ኣብኡ ትሰርሕ ተሓቢርኒ ስኢንዎ። ኣብ መወዳእታ ኣበይ ረኺቦ? ኣብቲ ናይ ስዋእት ረኺቦ። ድሮን ድሮን ኣብቲ ናይ ስዋእት ሓሊፉ ነይሩ ማለት እዩ። እቲ ዝነበረ ንጥፈት እዩ። ሰብ እሞ ወላ ሓደ ይኹን ሰብ ዳርጋ ዝጠፍእ ሰብ የለን። ሻዓ ሻዓ ተሰዊኡ ተባሂሉ እሞ ኣብቲ መሪር ኲናት ከሎ እቲ ሓበሬታ ሓሊፉስ ከይዱ ማለት እዩ። ሕጂ በጋጣሚ ግን ሓውየ ማለት እዩ። እቲ ሻዓ ጉድጓድ ዝቐበራ ዝኳዕታ ሰብኣይ በጋጣሚ ኣበይ ረኸቦ ምስ ነገር ትሓስቦ ከለኻ ኖራ ክዕድግ ኢለ ከይደ። ድሕሪ መስጊድ ኣሎ ሓደ እንዳ ኖራ። ኣብ ዓዲ ከይደ። መዓስ እዚ? ቅድሚ ዓሰርተ ክንደይ ዓመት ኣቢሉ ገብር። 15 ዓመት ኣቢሉ ገብር መስለኒ። ኣብኡ ከይደ ሓደ ሰብኣይ ርአ። ነቲ ሰብኣይ ኖራ ሃብኒ ብሎ፣ 3 ኪሎ ብሎ፣ 4 ኪሎ በኒ እሞ። 3 ኪሎ ከይለኩም ኢለ። ደሓን በኒ፣ ሽዑ ተሓጒሰ። ሞእሽካ ሰለስተ ኣርባዕተ ቅርሺ ኢለ። መን ኢኻ ሽምካ? በኒ ሲራክ፣ ሲራክ፣ ሲራክ ገብረመስቀል። ርእይቶ በልኮስ ቀሺ። በታ ወርቁስ ነይራ ለልየ። እቲ ጉድጓድካ ዝፈሓረ። ዝፈሓረ፣ ወዲ መስርዕ ኢኻ ነይሩ። ሓር ስምብት ኢለ። ገለ ነገር ኮይኑ ተሰሚዕኒ። ኣነ ሰብ ኮይነስ፣ እሱ ሰራሕተኛ እዩ። ሰርሕ፣ ካልእ ስራሕ ኣለዎ። ከም ተወሳኺ ስራሕ ኣብኡ ሰርሕ ማለት እዩ። ኣነ ሓውየስ በዓል ደሞዝ ኮይነ፣ በዓል ማኪና ኮይነ፣ ካብኡ ናብራ ክዕድግ ክመጽእ፣ ንሱ ኸኣ ኣውጽእኒ። ዝኾነ ገለ ነገር ተሰሚዕኒ። ነቢዑ። ናቱ ንብዓት ከማን ማለት ኣይትጸብዮን፣ እ? ኣብቲ ኣጋጣሚ ኣሎ ሕጂ ምስ ሕቲ ዝመጸኒ ስእሉን ከርእየካ ክእል እየ። ኣጋጣሚ እዩ ሕጂ እቲ ርክብኩም ዝኸውን ዘሎ። ንስኸ ስለምንታይ 4 ኪሎ ገይርዋ 3 ከላ? እወ፣ ንሱ ምስ ኣለሊኒ እዩ ዝኮ። ኣለሊኒ፣ ብገጽ ኣለሊኒ። ኣነ እንታይ ኣለኒ ትብለካ፣ ወዲ 15 ዓመት ከለኹ ዝነበረኒ ገጽን ሕጅን ኣይተፈላለየን። ዕብየት እንተዘይኮይኑ እምበር መልክዕ ኣይቅይርን እየ። ኣይቅይርን እየ ዳርጋ ትርእየኒ ብዙሕ ናይ በረኻ ኮነ። ሕጂ እቲ ምልክት ኣሎ ናይ መልክዕ ይሳብ። ገሪሙኒ። ኣነ ከመይ ገይሩ? ኣነ ኣብ እታ ወርቂ ሱኒ እየ ደልየ። እታ ወርቂ ሱኒ። ድሕሪ ነዊሕ ዓመታት እዩ ዝኸውን ዘሎ እዚ። እቲ ኣጋጣሚ ኸኣ ይገርም። ቅድሚኡ ግን ዝኾነ ኣፍልጦ ኣይነበረካን። ምስ ናይ ቀሺ? እወ። ወላ ሓንቲ፣ ወላ ሓንቲ፣ ወላ ሓንቲ። ኣለዉ ድዩ የለን ከማን ኣይፈልጥን ነይረ። ዝገርም እዩ። ካብኡ ዝገደደ ሓደ ነይሩ፣ ኣቦይ እምባየ ንብሎ ዓቢ ሰብኣይ ነይሩ፣ ኣብ ሱዳን ዝነበረ። ንሱ ኸኣ ሕጂ ምስ ረኣየኒ፣ ኣብ ኣፍዓበት ተቐይረ ነይረ፣ ኣብ ሱዳን መጺአ። ምስ ረኣየኒ ነቢዑ፣ "ኣለኻ ብሓቂ?" ኢሉኒ። "በል" ኢሉኒ። ሕጂ ንሱ ኸኣ ነጊሩኒ፣ "ኣኮኻ ከማንሲ ርኢካ ከይዱ ኣለም ዝብሎ ገለ" ብለኒ። ጥራሕ ኣስመራ ንእቶ እምበር፣ ነዲኻ ኩሉ ታሪካ ክነግራ እየ ብለኒ። ሽዑ ኣስመራ ኣቲና፣ ኣጋጣሚ ሓንቲ ሰበይቲ ሒዙ ዝጸንሓኒ፣ ሓዳር ገይሩ ማለት እዩ፣ ናይ ቀደም ሰበይቲ ናቱ። ናይ ቀደም ዝነበረ ናይ ብርጌድ 70 ነበረ፣ ናይ ኣባጋብር ነበረ ደርፍታት ገለ በልኒ። ሎሚ ጽባሕ፣ ሎሚ ጽባሕ ነዲኻ ክሪኣ እንዳበለኒ፣ ናተይ ድኻም እንዲ ከይረኣ ተሰዊኡ ከኣ እሱ። ድኻም ተሰዊኡ። ብዓብዩ ግን ብቐንዱ ሕጂ ወቒሮ ዝበሎ ፍልይ ቤት ዝሰርሕ ሕጂ ምሳና ነይሩ። ንሱ ዝያዳ ዝክራ። ወቒሮ ክዛረብ ከሎስ ክርእየኒ ከሎስ ይገርመኒ ከሎስ ኣይብለኒ። ከመይ ጌርካ ኣለኻ ትብለኒ። ዋላ ካብ ሸዓ ኣትሒዙ ስመይ ኣቦሓጎይ ከይተርፍ ሸዓ ኣትሒዙ። ሕጂ ኣይርድኣካን እዩ። ኣነ ዕድለኛ እየ። ብድሕሪኡ ከ ትራኸቡ ዶ ኣለኹም? ቀሺ ይመጸኒ እዩ። እወ። ይመጸኒ፣ ሓሚሙ ይመጸኒ፣ ገለ ይመጸኒ። ኣዕሊሉካ ዶ ሽዑ እቲ ዝኽርታቱ ኣካፊሉካ ዶ? እወ፣ ግን ተዛራባይ ኣይኮነን ከም መስለኒ። ገላጺ። ተዛራባይ፣ ገላጺ ኣይኮነን። ገላጺ ጥራሕ ሓጻር ዛረበኒ። ቁሩብ ከም መስለኒ እውን ንእሽተይ ነገር ናይ ማህረምቲ ነይርዎ ክኸውን ይኽእል። ግን፣ ንዓኻ ፈልዩ ምውጻእ እውን ምልላዩንስ ዝገርም እዩ እምበር፣ ድሕሪ ነዊሕ ዓመታት እዩ። ይገርመኒ እምበር ናይ ብሓቂ። እወ። ይገርመኒ። ከመይ ገይሩ ሰብዚ? ሸዓ ሸዓ እኮ እዩ፣ ዋላ ግዜ ኣይወሰደን። እወ። መን ኢኻ ሽምካ ክብለኒ ከሎ፣ ወንሱስ ሲራክ ምዃነይ ፈሊጡስ። እሞ ወዲ መዓሎ ኣዚና ኢና ነመስግነካ። ኣብ ካልእ እዋን፣ ካልእ ዝኽርታትካ ከተካፍለና፣ ብፍላይ ከኣ እዚ ትስንዶ ዘለኻ ናይ ብሓቂ ኣገዳሲ ሰነዳት፣ ታሪኻዊ ሰነዳት እዩ። ኣብኡ ኣተኲርና ከኣ ክነዕልል ተስፋ ንገብር። ንሕጂ ግን ነመስግነካ፣ ቀኒልና። ኣነ እውን የመስግን። ስለምንታይ መስለካ? ልዕሊ ኩሉ ከኣ እዛ መወዳእታ ዝበልካያ፣ ኣነ ሰብ እየ፣ ሓደ ውልቀ ሰብ እየ። ግን ንነብሰይ ሓላፍነት፣ ብሕልና ሓላፍነት ሂበያ ኣለኹ። ናይቶም ብጾተይ ምሳይ ዝነበሩ፣ ክሳብ ሕጂ ምሳይ ዘለዉ፣ ዳርጋ ምስ ዕድመን ምስ ገለን ናብ መስዋእቲ ገጾም ዝኸዱ ዘለዉ፣ ካብቲ ናተይ ክትሓተኒ እውን ናቶም ክትሓተኒ ከለኻ እዩ ደስ ዝብለኒ። ስለምንታይ መስለካ? ብዛዕባ ዘለዉ ሰባት ምዝራብ ቀሊል እዩ። ኣነ ናይቶም ዘየለዉ ከይተርፍ ኩሉ ታሪኾም ክሳብ ካብኦም ንዖም ዘርክቦም ክዛረብ ስለ ዝኾንኩ፣ ኣውራ ንስዕድ ብዓብዩ ካብ ብቐንዱ ህዝባዊ ግንባር ማለት ንህዝባዊ ግንባር፣ ክብሪ ዝህብ፣ እታ ውድብና ትበሃል ህዝባዊ ግንባር ትበሃልስ ኣብዚኣ ዘላ። ብሕልናን ብመንፈስን ኩሉ ማለት። ሕጂ ኣነ ኣብነታውያን ዝኾኑ ካብ ዛዕባኦም ክዛረብ ከለኹ ዓቢ ሓበን ይስምዓኒ። ራይ ካልእ እዋን፣ ብዛዕባኦም ከኣ ክተዕልለና ኢኻ ተስፋ ንገብር። ንሕጂ ግን ነመስግነካ ብስም ኤሪትሪያን ሚድያ ኔትወርክ ነመስግን።